በስመ አብ ወወልድ ወመንፈስ ቅዱስ አሐዱ አምላክ በአብ በወልድ በመንፈስ ቅዱስ በሓደ አምላክ ስም ዝተኸበርኩም ዝተፈተኹም ናይ ክርስቶስ ቤተሰብ እግዚአብሔር አቦና ቅድስት ድንግል ማርያም እኖና መንግስተ ሰማያት ርስትና ኢልኩም እትምክሑ ምእመናንን ምእመናትን በሓደ አምላክ በአብ በወልድ በመንፈስ ቅዱስ ስም ከመይ ቀኒኹም? ልዑል እግዚአብሔር አምላኽና ንኹልና ብጥዕና ብሰላም ናብዚ ዕለት እዚ ናብዚ ክቡር ዕለት እዚ አብፅሒና እዩ እሞ ናይ አቦታትና አምላክ እግዚአብሔር አምላክ ዝተኸበረን ዝተመስገነን ይኹን። ንኹልኹም ክርስቶሳውያን እንኳዕ ንልደት ጎይታና መድሓኒና ኢየሱስ ክርስቶስ ብሰላም አብፅሐኩም አብፅሐና ክብል ይፈቱ። በዓሉ ናይ ሰላም ናይ ፍቅሪ ናይ ሓድነት ናይ ምክብባል መንፈስ ንከስፍነልና ናይ እግዚአብሔር ቅዱስ ፈቃድ ይኹን። በዚ ድማ በዚ ዕለት እዚ ክንመሃረሉ ናይ ጎይታና መድሓኒና ኢየሱስ ክርስቶስ ልደት አመልኪቱ ቅዱሳን ወንጌላውያን ዝፀሓፍዎ ኣብ ሉቃስ ወንጌል ምዕራፍ 2 ካብ ቁፅሪ 1 ክሳብ 20 ከምኡ እውን ማቴዎስ ወንጌል ምዕራፍ 1 ካብ ቁፅሪ 18 ክሳብ 25 ዘለው ስለ ናይ ጎይታና መድሓኒና ኢየሱስ ክርስቶስ ልደት ይገልፁ ማለት እዩ። ሕዚ ተወለደ ንምባል ተፀነሰ ንምባል ይቅድም። ተፀነሰ ንምባል ድማ ትንቢተ ነቢያት ራእየ ነቢያት ይቅድም። ካብ ትንቢተ ነቢያት ራእየ ነቢያት ድማ ናይ እግዚአብሔር ቅድምና ወይ ድማ ሃለወተ እግዚአብሔር ይቅድም ማለት እዩ። እቲ ቃል ስጋ ኮነ ንምባል ቃል መን እዩ? ቃል ንምንታይ ከ ስጋ ኮነ ዝብል እቲ ዕላማ አቀዲምካ ምርአይ ከድሊ እዩ ማለት እዩ። ሕዚ ብመጀመርያ እግዚአብሔር ከምቲ ኣብ ዮሃንስ ወንጌል ምዕራፍ 1 ካብ መጀመርያ ንምልከቶ ቀዳሚሁ ቃል ውእቱ እዩ። ብመጀመርያ ቃል ነበረ ወውእቱ ቃል ሀበ እግዚአብሔር ውእቱ። እቲ ቃል ኣብ እግዚአብሔር ነበረ ወእግዚአብሔር ውእቱ ቃል። እቲ ቃል ድማ እግዚአብሔር እዩ። ብመጀመርያ ቃል ነበረ ክንብል ከለና እዚ ጥንቲ የብሉ ካብ ዘመናት ምቁፃር ብቅድሚኡ ስለ ዝኾነ ብዕለታት ብዘመናት ክቁፀር ዘይክእል ካብዚ መበገሲኡ ክበሃል ዘይክእል ጥንትነት እዩ። ብጥንትነት ቃል ነበረ እቲ ቃል ድማ ኣብ እግዚአብሔር ነበረ እቲ ቃል ባዕሉ ድማ እግዚአብሔር እዩ ኢለና እሞ ወእግዚአብሔር ውእቱ ቃል ወከማሁ እምቀዲሙ ወከማሁ ቀዳሚሁ እምቀዲሙ ሀበ እግዚአብሔር ውእቱ። እቲ ቃል ድማ ካብ መጀመርትኡ ጀሚሩ ኣብ እግዚአብሔር ነበረ እዩ። ጥንትነቱ ቃል ኢልና እቲ ቃል ኣብ እግዚአብሔር ወውእቱ ቃል ሀበ እግዚአብሔር ውእቱ። እቲ ቃል ንሱ ኣብ እግዚአብሔር ነበረ ኣብ እግዚአብሔር ቃል ወእግዚአብሔር ውእቱ ቃል። እቲ ቃል ንሱ ድማ እግዚአብሔር እዩ። ቃል እግዚአብሔር እዩ እግዚአብሔር ወልድ ወከማሁ ቀዳሚሁ እምቀዲሙ ሀበ እግዚአብሔር ውእቱ። ከምኡ ድማ ካብ መጀመርትኡ ጀሚሩ ኣብ እግዚአብሔር ነበረ ከምኡ ድማ ካብ መጀመርትኡ ጀሚሩ ኣብ እግዚአብሔር መንፈስ ቅዱስ ነበረ። ሕዚ እቲ ቃል ስጋ ኮይኑ ዘኒአ ካብ ጥንቲ ኣብ እግዚአብሔር
ኣብ እግዚአብሔር መንፈስ ቅዱስ ነበረ ይብለና። ስለቲ ቅድሙን እዚ ኣብ ሒሳብ ትምህርቲ ካርቴዥያን ኮኦርዲኔት ወይ ምሩው ፀፍሒ እንብሎ ካብቲ ኦሪጅን ንየማን ንፀጋም ፖዘቲቭ ኢንፊኒቲቭ እና ኔጋቲቭ ኢንፊኒቲቭ እንብሎ ማለት እዩ። ሕዝቲ ኔጋቲቭ ኢንፊኒቲቭ ንድሕሪት ተኸድና ምንም መጨረሻ የብሉን፣ ንቅድሚት ተኸድና ንየማን ተኸድና እውን መጨረሻ የብሉን። ኣብቲ ኦሪጅን ኮይና መበገሲ ኢና። ሕዚ እውን እቲ ናይ እግዚኣብሔር ቅድምና ክንናገር ከለና ፅንፍነት ናብ ዘይብሉ ጥንቲ መጀመሪ ናብ ዘይብሉ ኢና ንኸድ ኣለና ማለት እዩ። ጥንትነት ካብዚ ጀሚሩ ዘይበሃሎ ካብዚ ግዜ እዚ ጀሚሩ ኣብ ዘይበሃል ካብ ጥንቲ ቃል ነበረ። እቲ ቃል ኣብ እግዚኣብሔር ነበረ፣ ኣብ እግዚኣብሔር ኣብ። እቲ ቃል ባዕሉ ድማ እግዚኣብሔር እዩ። ሕዚ እግዚኣብሔር ሰብ ኮነ ኢና ክንብል ተመፃፅኡ ኢና ብደንቢ ክንፈልዮ እግዚኣብሔር ሰብ ኮነ ኢና ክንብል ብዝተፈለየ ኣካል እዩ። ሕዚ ቃል ልቢ እስትንፋስ ሕዚ ቃል ምዃን ዘለኣለም ናይ ወልድ፣ ልቢ ምዃን ዘለኣለም ናይ ኣብ፣ እስትንፋስ ምዃን ዘለኣለም ናይ መንፈስ ቅዱስ። ሕዚ ልቢ ንባዕሉ ኣለባዊ ንክልቲኦም ኣካላት ንወልድ ንመንፈስ ቅዱስ ኣለባዊ ይኹን። ሕዚ ቃል እውን ንባዕሉ ነባቢ ንክልቲኦም ኣካላት ድማ ኣንባቢ ንባቦም ይኾን። እቲ እስትንፋስ እውን ንባዕሉ ህያው ንክልቲኦም ኣካል ድማ ማህየዊ። ከምዚኣ ሕዚ ልቢ ቃል እስትንፋስ ልቢ ንባዕሉ ልቢ ኮይኑ ንክልቲኦም ኣካላት እውን ልባቶም፣ ቃል እውን ንባዕሉ ቃል ኮይኑ ንክልቲኦም ኣካላት እውን ቃሎም፣ መንፈስ ቅዱስ እስትንፋስ ህያው ኮይኑ ንክልቲኦም ኣካላት እውን ህይወቶም እዩ። ሕዚ እዚ ብኣካል ሰለስተ ምዃን እኒአ፣ ግን ብሓንቲ ምዃን ሰለስተ ስፍሪ ቁፅሪ ብዘየብሉ ምዃን ድማ ሓደ ይኾኑ ማለት እዩ። ሕዚ በዚኣ ተገናዚባ እቲ ቃል ዝተባሃለ እዚ ባዕሉ ካብ ባህሪ ኣቡኡ ኣብ ካብቲ ናይ ባህሪ ሂወቱ መንፈስ ቅዱስ ከይተፈለየ ካብ ልብን ካብ እስትንፋስን ከይተፈለየ ብዝተፈለየ ኣካሉ ሰብ ኮነ ስጋ ለበሰ ኢና ስጋ ለበሰ ኢና ብደንቢ ኣብዚ ሕዚ እዚ ናይ ልደቱ እነብሎ ዘለና ባዕሉ ከም ጎይታና መድሓኒና ኢየሱስ ከም ዝብለና እስሙ ኣይኮንኩ ኣነ ባሕቲትየ ኣላ ኣነ ወኣብ ዘፈነወኒ እዩ። ኣነ በይነይ ኣይኮንኩን እንታይ ደኣ ኣነ እናት ዝለኣኸን ኣቦይ ኩሉ ግዜ ኣሎ ምሳይ ወኢይሓድገኒ ኣብ ባሕቲትየ ኣብ በይነይ ኣይሓድገኒ። ሕዚ ምንም ቃል ስጋ እንተኾነ ንስጋ ኣኽበረ፣ ኣብ ቃልነት ግን ዝውሰኽ ዝቕነስ ዝንከ የለን። ዝንከ ዝውሰኽ ከይተቐነሶ ከይጎደሎ ስጋ ለበሰ ኢና ኣለና። ከምታ ቅድምና ዝነበራ ድማ ሕዚ ስጋ ለወይሱ ስጋ ብቃል ኣብ መንፈስ ቅዱስ ኣለ ኢና ንብለና። ሁሉ ኣብ ዘለዎ ወልድ መንፈስ ቅዱስ ህልዋን፣ ወልድ ኣብ ዘለዎ ኣብ መንፈስ ቅዱስ ህልዋን፣ መንፈስ ቅዱስ ኣብ ዘለዎ ኣብ ወልድ ህልዋን። ኣብዚ ምቅድዳም ምድሕሓር ብዘይብሉ ንቅድሚት ተኸልና ስፍሪ ቁፅሪ ብዘይብሉ ዘመን ንድሕሪት ተመለስና ከምኡ ንቅድሚት እውን ከምኡ እዩ ዝኾን ዘሎ ማለት እዩ። ሕዚ እዚኣ ኢልና ስለ ናይቲ ልደት ጎይታና መድሓኒና ኢየሱስ ክርስቶስ ኣብ ሉቃስ ወንጌል ምዕራፍ 2 ካብ መጀመሪኡ ጀሚርና ንእሽተይ ክንነጋገር እንታይ ይብለና? ወኮነ በውእቱ መዋዕል ወፃ ትእዛዝ እምሃበ ኣውጉስጦስ ቄሳር ከመይ ይፅሓፍ ኩሉ ዓለም።
በቲ ዘመን ንሱ ኩሉ ሰብ ንክፀሓፍ ንክቁፀር ብአውግስጦስ ቄሳር ትእዛዝ ዝወፀ ኮነ። አውግስጦስ ቄሳር ማለት ንጉሰ ነገስት ማለት እዩ። ማእኸል ግዝኣቱ ኣብ ሮም ዝኾነ ብሓፈሻ ኣብ ባሕሪ ሜዲትራንያን ዝርከባ ብምሉአን ሃገራት ዝቆፃፀር ዝገዝእ ዝነበረ ግዝኣት እዩ። ብኡ ትእዛዝ ኩሉ ሰብ ንክቁፀር ቆፀሮ ናይ ህዝቢ ንክካየድ ብኡ ትእዛዝ ዝወፀ ኮነ ይብለና። በዚ ትእዛዝ እዚ መሰረት ድማ ወሆረ ኩሉ ሰብ ይፀሃፍ በብሃገሩ ኩሉ ሰብ ንክምዝገብ ንክፀሓፍ በብቦትኡ ኸደ። ነናው ትውልድ ቦትኡ ነናው ዓዱ ነናው ሃገሩ ኸይዱ ንክምዝገብ በቲ ትእዛዝ ዝወፀ መሰረት ዮሴፍ እውን ሕፁይ ድንግል ማርያም እኒሄ እሞ ወአርገ ዮሴፍኒ እምገሊላ እምሃገረ ናዝሬት መንገለ ይሁዳ ካብ ሃገረ ዳዊት እንተስማ ቤተልሔም። ዮሴፍ እውን ምስ ሕፁይቱ ድንግል ማርያም ካብ ናይ ገሊላ ከተማ ዝኾነት ናዝሬት ብናይ ይሁዳ አውራጃ ገይሩ ናብ ከተማ ዳዊት ዝተባሃለት ናብ ቤተልሔም ደየበ። እግዚአብሔር አምላክ ኣብዚ እውን ካሊእ እዩ ምክንያቱ ናብ ቤተልሔም ንምድያብ ካሊእ ጥበብ እኒሄዎ። ሕዚ ናብ ቤተልሔም ደይቡ እኒሄ። ከምኡ ዝደየበሉ ኣብ ቤተልሔም እንታይ እኒሄ? ሃገረ ዳዊት ናብ ዝኾነት ከተማ ቤተልሔም ኣብ ቤተልሔም እዩ ንክውለድ እዩ ጌታ ንክውለድ ናብኡ ደዩ ዮሴፍ እስመ እምቤተ ዳዊት ወእምአዝማደ ውእቱ ውእቱ ይብለና። ካብ ዓልየተ ዘመድ ዳዊት ካብ ቤተ ዳዊት ዝተረኸበ እዩ እሞ ካብ ናይ ገሊላ ከተማ ናዝሬት ናብ ከተማ ዳዊት ናብ ቤተልሔም ደየበ ዮሴፍ ንድንግል ማርያም ሒዝዋ ደየበ። ብደንቢ ዮሴፍ ንድንግል ማርያም ሓብሓቢኣ ተንከባኻቢኣ እዩ ብፅቡቅ ዝተሓፀየትሉ እውን ንኡ ዝተሓፀየት እውን እግዚአብሔር ንክሕልዋ እዩ ንክሕልዋ። ሕዚ ደቂ ኣንስትዮ ኣሕዋትና ተሓፅየን እንድሕር ተባሂለን ክቡራት እየን። ማንም ዝቆላሕይሉ ዝርአን ዝትንክፈን የብለንን። ከምዚ ናይ ሎሚ ግዜ ኣይኮነን ማለት እዩ። እቲ ግዜ እሱ ፅኑዕ እዩ። ብስሩ እግዚአብሔር እውን ብዮሴፍ ንተቃርቦ ንተራክቦ ዘይኮነ ንክሕልዋ እዩ ሸይሙዎ እኒሄ። ንሱ እውን ፃድቅ ናይ እግዚአብሔር ፈሪሃ ዘለዎ እዩ። ብንፅህና ብቅድስና ንክሕልዋ ጥበብ እዩ እዚ ሒዝዋ ናብ ቤተልሔም ደየበ ይብለና ዮሴፍ እውን ካብኡ ወእምዝ እንዝሃለው ህየ በፅሐ ዕለተ ወሊደታ ኣብኡ እናሃለው ኣብ ቤተልሔም እናሃለው እትወልደሉ ዕለት በፅሐ ኣበይ? ኣብ ቤተልሔም ኣብ ከተማ ዳዊት ብባህሪ ዳዊት ንክውለድ እዩ ጎይታ። እስመ ፍሬ ከርስከ ኣነብር ዲበ መንበርከ ከም ዝበሎ ካብ ፍረ ከርስኻ ኣብ መንበርካ ከንብረልካ እየ ዝበሎ ንዳዊት ይፍፀመሉ ማለት እዩ። ሕዚ ኣብ በፅሐ ዕለተ ወሊደታ ኣብኡ እትወልደሉ ዕለት በፅሐ ኣብ ቤተልሔም ወወለደት ወልደ ዘወክራ እቲ በኩር ወዳ መፃሕፍቲ ካብ ጥንቱ እውን በኩር እናበሉ ዝምስክርሉ ተቀዳሚ ተኸታሊ ዘይብሉ ቅድሚ ምፍጣር ዓለም ዝነበረ ንዓለም ኣሕሊፉ ዝነብር ኣብዚ ዓለም እዚ ፍትሒ ኩነኔ ዘንግስ ጎይታ በኩር ወዳ ወለደቶ ኣብ ቤተልሔም ተወለደ። ሕዚ እዚ ተወለደ ንብል ለና ቃል ብስጋ እዩ። ቃል ብስጋ ወልደ ማርያም ስጋ ብቃል ወልደ አብ ቃል ብስጋ እጓለ እመሕያው ወልደ እጓለ እመሕያው ስጋ ብቃል እግዚአብሔር ወልደ እግዚአብሔር ቃል ብስጋ አዳም ወልደ አዳም ስጋ ብቃል አምላክ ወልደ አምላክ ዝበሃል ኣብዚ ብድንግል ማርያም ኣብ ድንግል ማርያም ተፈፀመ። ኣብዚ ከቢድ ረቂቅ እዩ። ምንም ንሳ እውን ንውኡ ክትወልድ ቅድሚ ፅንሳ ይኹን ኣብ ግዜ ፅንሳ
ቅድሚ ምውላዳ ኣብ ግዜ ምውላዳ ድሕሪ ምውላዳ ማህተመ ድንግልና ከይተለወጠ ብድንግልና ፀኒሳ ብድንግልና ምውላዳ ንሱ እውን ስጋ ክለብስ ከሎ ኣምላክነቱ ዘይምልዋጡ ንሱ መለኮት ምስ ትስብእት ትስብእት ምስ መለኮት ኣምላክነት ምስ ሰብነት ሰብነት ምስ ኣምላክነት ዝሓዘ እዙይ ብሕታዊ ብህተ ልደት ኣምላከ በስጋ ይብሎ ብሑት ልደት እዩ እዙይ ብሕታዊ እዩ። ሕዚ ኣብ ዓለም ኣዶ ኮይና ድንግል ኮይና ምስ ኣዶነት ምኳን ኣይከኣል እዩ። ኣብ ድንግል ማርያም እዚ ግን ተፈፂሙ እዚ እውን ብስሩ ንቅድሚት እዩ ዘርእየና። ሕዚ ድንግል ማርያም ንኢየሱስ ክርስቶስ ብዘይ ኣቦ ብድንግልና ብህቱም ድንግልና ፀኒሳ ብህቱም ድንግልና ምውላዳ ብዘይ ኣቦ ቅድሚ ምፍጣር ዓለም ድማ ወልድ ብዘይኖ ካብ ኣብ ንምውላዱ ምስክር እዩ። እዚ ምስክር እዩ። ቀዳማዊ ልደት ኣብ በዳህራዊ ልደት ከም ዝብለና ማለት እዩ። ኣብዚ ረቂቕ ዘይምርመር እዩ ካብ እይወፅሖ ህሊና ሰብ ወይ ዘመላእክቲ ኣእምሮ ናይ ደቂ ሰባት ህሊና ይኹን ናይ መላእክቲ ኣእምሮ ክምርምሮ ክወፅሖ ዘይኽእል ጥበብ እንሆ ኣምላክ ሎሚ ኣብ ከተማ ዳዊት ብባህርየ ዳዊት ተወለደ። ሎሚ ተወለደልና ዘዝመፀ ወለዶ ተወለደልና እናበልና ንመፅእ ንሕና ብኡ ንክንውለድ ብመንፈስ ናብ ጥንተ ምውላድና ናብቲ ጥንተ ተፈጥሮና ናብ ሃዲስ ንከምፀና እንሆ ሎሚ ሓዲስ ዝኾነ እዩ ተፈጢሩ። ሓዲስ ዝኾነ ነገር እዩ ተገይሩ። ምንም ኣምላክ ሰብ ስጋ ቅድሚ ምልዋሱ ባህርየ ኣምላክ ኣካለ ፈጣሪ ባህርየ ፈጣሪ ካሊእ ኣካለ ሰብ ባህርየ ሰብ ካሊእ እንተ ኣብዚ ኣብ ጎይታና መድሓኒና ኢየሱስ ክርስቶስ ቃል ስጋ ብምዋሃዱ ግን ሓዲስ እዩ ኮይኑ ኣምላክ ሰብ ኮይኑ ሰብ ኣምላክ ኮይኑ ልዑል ትሑት ልዑል ረቂቅ ግዙፍ ረቂቅ ውሱን ምስ ሙሉእ ውሱን ዝተዋሃደሉ ብዘይ ምንም ምድምሳስ ብዘይ ምንም ምጥፍፋእ እዚ ዝኣከል ረቂቕ ምስጢር ዝተፈፀመሉ እዩ። ሕዚ ኣብኡ ኣብ ቤተልሔም ወእምዝ ሃለው ህየ በፅሐ ዕለተ ወሊደታ ወወለደት ወልደ ዘወኩራ ወኣሰረቶ መንኮውያትዩ መንኮው እዚ ኣሰረቶ ወኣሰረቶ መንኮውያትዩ ወጠውለለቶ በኣፅርቅ ወኣስከወቶ ውስተ ጓል እስመ አልቦሙ መካን ውስተ ማኅደሮሙ ወሊዳ እዚ ዓባይቶ ኣፅዋዒቱ ኣሰረቶ እንሆ ድማ ብጨርቂ ጠቕለለቶ ኣብ ደንበ ድማ ኣቐመጠቶ እስመ አልቦሙ መካን ውስተ ማኅደሮሙ ኣብቲ ምሕዳሮም ቦታ ምሕደር የነበረን እሞ ጎይታ ዝኣክል ኣብ ደንበ ደቀሰ። ንሰማያት ብወርሒ ብከዋክብቲ ዝሸለመ ምድሪ እውን ብስነ እፅዋት ዘጌፀ ጎይታ እንሆ ብትሕትና ብፍፁም ትሕትነት ብፍፁም ፈቃድ ድኽነት ኣብ ደንበ ተወለደ። እዚ ከቢድ ናይ ትሕትና ፍፁም ትሕትና መርአይ እዩ። እዚ ንምርዳእ እዚ ተረዲእካ ኣነ ልዑል ኣነ ክገዝእ ኣነ ክእዝዝ ኣነ ንኣይ ዝብል ኣየሕድርን ኣነ ባርያ እምበር ጎይታ ኣይኮንኩን ኣነ ክእዘዝ እምበር ንኣይ ዝእዘዝ ኣይኮነን ኢልካ ንክትኣምን እዚ ብደንቢ ኣብ ልቦናና ተሓዲሩ ኣብ ልቦናና ተሰሪፁ እዚ ሂወት እዩ ኑሮ እውን እዩ ብስሩ እንሆ ድማ ኣብዚ ብዝተወለደ ጎይታ ወሃለው ኖሎት ውስተ ውእቱ ብሔር እስመ አልቦሙ መካን ውስተ ማኅደሮሙ ኢልና ኢና ኣብቲ ምሕደሪኦም ቦታ ይነበሮምን። ሕዚ ቤተልሔም ዓንያ እያ ነይራ ዓንያ ብኣግራብ ተዋሒጣ ኣራዊት ዘገዳም እንስሳ ዘገዳም ዘፈርዋ በዚ እውን እንታይ እኒኦ ናይ ትንቢተ ሚክያስ እኒአ ኣብ ምዕራፍ 5 ቁፅሪ 2 ንረክቦ ኣብ እናምሀረ ውዒሉ ብቤተልሔም ክሓልፍ ኣጋምሸት ኣብኡ
ቤተልሔም ዓንያ ፈራሪሳ እንስሳ ዘገዳም ዝነብሩላ ኮይና እንታይ ኢሉ ተነቢላ ሽዑ ወአንትኒ ቤተልሔም ምድረ ኤፍራታ ኢትቲሃቲ እምነገስተ ይሁዳ እስመ እምኔኪ ወፅእ ንጉስ ዘይርእዮሙ ለህዝቢ እስራኤል አንቲ ናይ ኤፍራታ ምድሪ ቤተልሔም ኮቶ ነገስታት ይሁዳ ካብ ዝነገስዎን ከተማታት ክትበልፅ እምበር ኣይክትንእስኒ ኢኺ ንህዝበይ ዝሕልዩ ንጉስ ካባኺ ክውለድ እዩ እሞ ኢሉ ሚክያስ ተነቢላ ነይሩ። እግዚኣብሔር እዩ ኣብ ሚክያስ ሓዲሩ ዝናገር ዘሎ። እዚ ነቲ ጎይታና መድሓኒና ኢየሱስ ክርስቶስ ኣብ ቤተልሔም ከም ዝውለድ እዩ ዘርእየና ማለት እዩ። ኣብዚ ፈሪሳ ዓንያ ኮቶ ግን ከተማ ቤተልሔም ከምዚ ፈሪስኪ ዓኒኺ ትተርፈ ኣይኮንክን ካባኺ ንጉስ ክውለደልክ እዩ ድምፂ ነጋሪት ክስመዐልክ እዩ ድንኳን ክትከለልክ እዩ ህዝቢ ደገ ክፀንዑልክ እዮም ኣህዛብ ክግበረልኩ እዮም ኢሉ ተነቢዩ ድሓር እውን ዘሩባቤል ነጊሱ ካብ ንጉስነት ነጊሱ ድንኳን ተተኺሉ ህዝቢ እውን ደገ ፀኒዖም ኣህዛብ ገቢሮምሉ እዮም ፍፃምኡ ግን ኣብ ጎይታ ክርስቶስ ኣብ ቤተልሔም ተወሊዱ ናይ ብርሃን ድንኳን ናይ እግዚኣብሔር ብርሃን ኣብ ቤተልሔም ኣብ መላእ ኣውራጃ ዘሎ ብርሃነ እግዚኣብሔር ስብሃተ እግዚኣብሔር ኣብኡ በሪቑ ሰብኣ ሰገል ገቢሮም ዝማሬ መላእክት ዕልልታ ኖሎት እውን ኮይኖም ኖሎት መላእክቲ ኣብዚ እግዚኣብሔር ዘመስገንሉ እዩ እዚ ቤተልሔም ማለት እዩ ኣብዚ ሓለውቲ እኒአው ይተጎ ወይህሉ ወይዕቅቡ መርኣይሆም ሌሊተ በበእብሬቶም ይላል በብተራኦም ለይቲ እዮም ዝሕልው እንሆ ናይ እግዚኣብሔር መልአክ መፂታ ኢልዎም ወናሁ ቆመ መልአከ እግዚኣብሔር ሃቢሆሙ ወስብሃተ እግዚኣብሔር ሰረቀ ላዕሌሆሙ ወፈሩ ዓብየ ፍርሃት ናይ እግዚኣብሔር ብርሃን ኣብ ቤተልሔም ኣብ መላእ ትኸባቢ ዘሎ ጭድድ ምስ ኣበሎ እቲ ብርሃን ደንጊፆም ፈሪሖም እዮም እቲ መልአክ ግን ኣይትፍርሑ ኢሉ እስመ ናሁ እዜንወኩም ዓብየ ዜና ዘይከውን ፍስሓ ለኩም ወለኩሉ ዓለም ንኣኹም ንኩሉ ዓለም ደስታ ዝኸውን እንሆ ክነግረኩም እየ ኢልዎም ናይ ልደት ጎይታና መድሓኒና ኢየሱስ ክርስቶስ ንዓለም ብምሉእ እዩ ሰናይ ዜና እቲ ወንጌል ብስራት እውን ንዓለም ብምሉእ ሁሩ ወምሃሩ ዝበሃለለ ንኩሉ ደስ ዘብል ንኩሉ ዘሐጉስ ስለ ዝኾነ እዚ ብሕታዊ እዩ ብሕታዊ ናይ ዓለም ሰናይ ዜና እዩ ናይ ጎይታና መድሓኒና ኢየሱስ ክርስቶስ ምምፃእ ካሊእ ንሓደ ክፍለ ዓለም ኣሐጒሱ ንሓደ ክፍለ ዓለም ይሕዝን ኣብ ሓንቲ ሃገር እኳ ነታ ሃገር ዘሐጎሰ ነቶም ዜጋታት ዝሕዝን እዩ ዝህዝ ንምልከቶ ዘለና ናይ ጎይታ ልደት ግን ንመላእ ዓለም ደስታ እዩ እንሆ ኣብ ከተማ ዳዊት ንጉስ ተወሊድልኩም ኣሎ ኢሉ ኣውሲርዎም ንዓዓቶም ወከመዝ ትእምርቱ ትረክቡ ህፃነ እስሩ ኣብ መንኮወያትሁ ወጥውሉለ በኣፅርቅ ወስክዎ ውስተ ጓል መንኮው ዝተኣሰረ ብጨርቂ ዝተጠቕለለ ኣብ ደንበ ዝደቀሰ እንሆ ንጉስ ተወሊድልኩም ኢሎም ኣብዚ ኖሎት መላእክት ኖሎት ሰማያውያን ምድራውያን ሓደ ኮይኖም ንእግዚኣብሔር ዘመስግንሉ ዘዘመሩሉ ስብሃት ለእግዚኣብሔር በሰማያት ንእግዚኣብሔር ብሰማያት ምስጋና ወሰላም ብምድሪ ሰላም ኮነ ስምረቱ ንሰብ ሰመረሉ ስምረተ ሰብ ተፈፀመ ብመን ብጎይታና ብመድሓኒና ኢየሱስ ክርስቶስ ብጎይታና ብመድሓኒና ኢየሱስ ክርስቶስ ስምረተ ሰብ ተፈፀመ እዚ ብደንቢ ክነስተውዕለሉ ልቢ ክንብለሉ ኣብ ኣእምሮና ክነመላልሶ ሂወትና ኑሮና እውን ብኡ ንክንመላለሰሉ ካብ ናይ ሓጢኣት ባርነት ናብ ፅድቂ እንወፀሉ ካብ ተስፋ ምቁራፅ ናብ ተስፋ እንሰንቀሉ ብእግዚኣብሔር ዝተገበረልና ናይ ድሕነት ምስጢር መድሓኒት እዩ መድሓኒት እዩ ቅዱስ ጴጥሮስ ኣብ ቀዳማይ መልእኽቱ ኣብቲ ምዕራፍ 1 ዝነገሮ ነዚ እዩ ይእቲቸ መድሃኒት
እንተሃሰስዋ ወአድዋ ለነቢያት ለተነበዩ በእንተ ክብርክሙ ንሳ ነቢያት ዝመርመርዋ ነቢያት ካብ ቦታ ናብ ቦታ ዝተሰደዱላ መድሓኒት እዩ እንዘይሃስሱ ለአይ ወለማይ ዘይመዋዕል ንምንታይ ነበየናይ ዘመን ከም እትፍፀም ኢሎም ዝመርመሩላ ኣብ ዓለም ዝሓሰሩላ መከራ ዝተቀበሉላ መድሓኒት እንሆ ሎሚ ተፈፂማትልና ዝመፅእ ወለዶ እውን ተፈፂማትልና መድሓኒት ይእትቼ መድሓኒት እሳ መድሓኒት እናበለ መድሓኒት ተፈፀመልና እናበለ ይነብር ኩሉ ግዜ ማለት እዩ። ከምዚ ማያት ብርሃን ፀሓይ ምብራህ ማያት ካብ ምፍሳስ ከም ዘየቋርፅ ሓቲ ምስጋና ናይ እግዚኣብሔር እውን ዮም ተወልደ ለነ ሎሚ ንዓና ተወልደልና እናበልና ዓመት ዓመት ንዝክሮ ብደንቢ ኣብ ህልናና ናይ እግዚኣብሔር መንግስቲ ናይ እግዚኣብሔር ግዝኣት እውን ኩሉ ግዜ ክትስታወስ ስለ ዝግባእ ከምዚ እናበልና ንዝክሮ ነስታውሶ ኣለና ናይ ጎይታና መድሓኒትና ኢየሱስ ክርስቶስ